ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣኣብ ዘለኹምዎ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣር ኣዝያ ጥዕምቲ መግቢ ንምሳሕ ትኾነና ክንሰርሕ ኢና። ክትፈትውዋ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ፋሚሊ ናይዛ ቻነል ዝኾንኩም ደገፍኩም፣ ሞራልኩም፣ ኩሉ ፍቕርኹም ትገልጹለይ ክብረት ይሃብኩም። ብጣዕሚ እየ ደመስግነኩም። ከምቲ ልሙድ ደገፍኩም ሞራልኩም ከዓ ኣይፈለየኒ ንብድሕሪ ሕጂ ማለት እዩ። ነቶም ሓደሽቲ ኣብዚ ቻነል ትመጹ ዘለኹም ከዓኒ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም ማለት እየ። ሕጂ እምበኣረይ ናብቲ ኣሰራርሓ ክንኣቱ ኢና። መጀመርታ እምበኣረይ እዚ ባዴላ ተጠቂመሉ ዘለኹ እዚ ካስት ኣይረን ማለት እዩ፣ ሓፂን እዩ። ኣብ ከምኡ እየ ሰሪሐያ። እዚኣ ፍልይ ዘብላ ጸኒሐ ክነግረኩም እንታይ ከም ዝገበርኩ ማለት እዩ። መጀመርታ እምበኣረይ ኣብቲ ባዴላ ቁሩብ ዘይቲ ክገብረሉ እየ። ዳሕራይ እቲ ስጋ ክገብሮ እየ። ኣነ ኣብዚ ስጋ ናይ በጊዕ ተጠቂመ ዘለኹ። ሕጂ እዚ ኣዕጽምቲ እዩ፣ ስጋ ጥራሕ ኣይኮነን፣ ወላ ብስጋ ጥራሕ እውን ክንሰርሖ ንኽእል ኢና። ኣግጅፍ ኣግጅፍ ኣቢልና ድመተርናዮ ማለት እዩ። ሕጂ እምበኣረይ መጀመርታ ነቲ ስጋና ምስቲ ዘይቲ ሓንሳብ ቁልው ከነብሎ ኢና። ማይ ገለ ከይገበርና ማለት እዩ፣ ክሳብ ዕርዩ ዝነቅጽ። ነቲ ስጋ እንዳገላበጥና ነቲ ኣዕጽምቲ ማለት እዩ ሓዊ ከነህርሞ ኢና። ሕጂ እቲ ሓፂን እዚ ካስት ኣይረን ማለት እዩ፣ እዚ ድስቲ ድሕግዞ እቲ ሙቐት ናብ ኩሉ ሓደ ዓይነት እዩ ዝዝርጋሕ። ብኸምኡ ከዓኒ እንዳረኣና ማለት እዩ ከምዚ ይሕዝ ስለ ዝኾነ። ሕጂ እምበኣረይ ከምዚኣ እንዳገበርኩ እንዳገላበጥኩ ንኹላተን ክሳብ ድነቅጽ ማለት እዩ፣ ኩሉ ሓዊ ከም ዝሃርሞ እንዳሕበርኩ እንዳሕበርኩ ኩሉ ክርእዮ እየ። ሕጂ ከምቲ መጀመርታ ድበልኩኽን ወላ ሓንቲ ማይ ኣይንገብረሉን ኢና። ቁሩብ ሓንሳብ ንቕጽ ክብለልና ማለት እዩ፣ ከምዚ ሕጂ ትርእዮ ዘለኽን። ሕጂ ብዚ ክንሪኦ ኣለና ድበልኩኽን እቲ ካስት ኣይረን እቲ ድስቲ ማለት እዩ፣ ከምዚ ትሪኦ ዘለኽን ቁሩብ ይሕዝ ስለ ዝኾነ እየ ኣብኡ ከይሓርር ማለት እየ እቲ መግብና ክንሪኦ ኣለና ድበልኩኽን። ከምዚኣ እንዳገበርና እምበኣረይ ሓዊ ዕርዩ ብኽልቲኡ ምስ ሃረሞ ከምዚ ቁሩብ ክቐይሕ ምስ ደለየ ማለት እዩ። ሕጂ ማይ ቁሩብተይ ክገብረሉ እየ መብሰሊ ዝኾኖ ማለት እዩ። እንተ ደኣ ውሒድዎ ከዓ ጸኒሕና እውን ክንውስኸሉ ንኽእል ኢና። ሕጂ እምበኣረይ ኣብዚ ሳልሳ ተጠቂመ ኣለኹ። ሕጂ እቲ ዓቐን ከምቲ ንሕና ንገብሮ ዘለና ኢና ክንጥቀም ማለት እዩ። ክተውሕድኦ ትኽእላ ኢኽን፣ ከተብዝሕኦ እውን ትኽእላ ኢኽን ማለት እዩ። ሓንሳብ እቲ ሓዊ ነታ ሳልሳ ህርም ምስ ኣበላ ማለት እዩ፣ ንኽትተሓዋወሰልና ኢዚ ትኸውን ማለት እዩ። ከምዚኣ ገይረ ከዓኒ ምስ ኩላተን ኣብ ኩሉ ከም ዝበጽሕ ክሓዋውሰ እየ፣ ምስቲ ኩሉ ናይቲ ሳልሳ ሕብሪ ከም ዝሕዝ ማለት እዩ፣ ናይቲ ኮሚደረ። ቀጺለ ከዓኒ ቅመማት ክገብረሉ እየ። ሕጂ ብዚ ወላ ሓንቲ ዓይነት ቅመም ማለት ፍሉይ ኣይተጠቀምኩን፣ ብጀካ በርበረ ጸሊምን ጨውን ጥራሕ እየ ገይረሉ። ሕጂ ብዚ እንተ ደኣ ደሊኽን ኣዝማሪኖ እውን ክትገብራ ትኽእላ ኢኽን፣ ግን ንሱ ኣብ መጨረሽታ ማለት እዩ። ሕጂ እምበኣረይ ከምዚኣ ገይረ እቲ ቅመማት ኣብ ኩሉ ሕውስውስ ምስ ኣበልክዎ ቁሩብ ማይ ውሒዱ ኮይኑ ስለ ዝተሰምዓኒ ቁሩብተይ ክውስኸሉ እየ። ሕጂ ከዲነ ሓንሳብ ሓዊ ከህርማ እየ። ኣብዚ እምበኣረይ ቁሩብ ሓዊ ምስ ሃረሞ ማለት እዩ ክንሪኦ ኢና። ሕጂ ማይ ከይውሕዶ መብሰሊ ዝኾነ ማለት እዩ ነቲ ስጋና ማለት እዩ። ሕጂ እምበኣረይ ንዕኡ ድኸውን ከዓኒ ሽጉርትን ጻዕዳ፣ ይቕሬታ፣ ሽጉርትን ባርበሮንን ክመትር እየ። ሕጂ ብዚ እሱ ንቁመት እየ ክገብሮ፣ ብነዊሕ ጌርና ኢና ክንመትሮ። እዚ እውን ሕጂ ከም ምርጫ ማለት እዩ። ኣብዚ ሕጂ ጉዕ እንተ ደኣ ኣለክን እውን ጉዕ ክትገብራሉ ትኽእላ ኢኽን፣ ምርር ድበለ ንኽኸውን ማለት እዩ። ከምዚ ገይረ እምበኣረይ ንቁመት ምስ መተርኮ ማለት እዩ። ሕጂ ንሳተን ናብኡ ክገብረን እየ ማለት እዩ። ናብቲ ድበስል ዘሎ ስጋ ኣብኡ ክነእትዎ ኢና ኣዕጽምቲ። ሕጂ ሪኢኽን ኣብዚ ማይ ክውድእ ኢሉ ኣሎ ትሪኦ ኣለኽን። ዳርጋ ቁሩብተይ ማይ ጥራሕ እዩ ዘለዎ። ሕጂ ብዚ እቲ ሽጉርትን እቲ ባርበሮንን ድመተርኮ ማለት እዩ ክገብረሉ እየ። ከምቲ ኣቐዲመ ድበልኩኽን ጉዕ እንተ ደኣ ደሊኽን ከዓኒ ክትገብራሉ ትኽእላ ኢኽን ማለት እዩ። ሕጂ እዚኣ ኣብ ኩላ ከምዚኣ ገይረ ምስ ሓዋወስክዎ እቲ ሽጉርትን ባርበሮንን ኩሉ ምስ ተባታተነ ማለት እዩ። ሕጂ እዚኣ ከዲና ኣብ ፎርኖ ክነእትዋ ኢና። ሕጂ እዚ ድስቲ ጽቡቕ ድገብሮ ኣብ ፎርኖ ስለ ዝኣቱ እዩ። ኣብኡ ከሎ ክድን ኣቢልካ ኣብ ፎርኖ ክኣቱ ይኽእል እዩ። ሕጂ ከም ኖርማል ኣብ 350 ፋረንሃይት ማለት እዩ። እንዳረኣና እንዳውፀና ከነብስሎ ኢና ማለት እዩ። ሕጂ እምበኣር እሱ እንዳበሰለ ከሎ ከዓኒ እዚ ከዓኒ ሩዝ ክሰርሕ እየ። እዚ ትሪኦ ዘለኽን ሽዕርያ እዩ። ልክዕ ከምዚ ፓስታ ስፓጌቲ ከሎ ግን ብጣዕሚ ደቂቕ ቅድሚ ሕጂ ኣርእየክን ኣለኹ። እሳ ፍርቂ ኩባያ ተጠቂመ ኣለኹ። ዳሕራይ ዘይቲ ክገብረሉ እየ። እዚ ሕጂ ንሩዝ መብሰሊ ንጥቀመሉ ዘለና ማለት እዩ። ሕጂ እዚ ሓንሳብ ሓዊ ክሳብ ዝሃርሞ ክሳብ ዝቐይሕ እቲ ሽዕርያና። እዚ ሕጂ ሓዊ ክሃርሞ ክቐይሕ ከምዚ ክኸውን ኣለዎ። እዚ ኣብ እንዳ ዓረብ ክትረኽቦ ትኽእላ ኢኽን፣ ሽዕርያ እዩ ዝበሃል። ሕጂ እምበኣረይ ዓቐን ከዓ ናይ ማይ ነእትወሉ ማለት እዩ። ክንዲ እቲ ሩዝና ነብስለሉ ክንጥቀም ኢና። ቁሩብተይ ከዓኒ ነዚ ሽዕርያ መብሰሊ ድኾን ማለት እዩ። ኣብዚ ሕጂ ክትጥንቀቕ ኣለክን፣ ሪኢኽንኦ ኣለኽን እቲ ድስቲ ረሲኑ ስለ ዝፀንሐ ማይ ክትገብረሉ ከለኻ ጠራዕራዕ እዩ ድብል፣ ተጠንቀቓ ኢኽን። ሕጂ ኣነ ኣብዚ ሓደን ፈረቓን ኩባያ ሩዝ ስለ ዝተጠቀምኩ ሰለስተ ኩባያ ማይ ተገይረሉ ኣለኹ። በስመቲ ራይስ እየ ተጠቂመ ዘለኹ። እቲያ ፍርቂ ኩባያ ከዓኒ ነታ ሽዕርያ መብሰሊ ማለት እዩ። ሕጂ ሰለስተ ኩባያን ፈረቓን ማይ ተጠቂመ ኣለኹ ማለት እየ። ሕጂ እምበኣረይ ከምዚኣ ገይረ ኩለን ምስ ሓዋወስኩን እዚ ከዓኒ ቅመም ማለት እዩ፣ በርበረ ጸሊም ከምኡ ድማ ማጂ ገይረሉ ኣለኹ፣ እዚ ናይ ኣትክልቲ ማለት እዩ። ሕጂ ኣነ ኣብዚ ጨው ኣይገብረሉን እየ፣ እኹል ስለ ዝኾነ እቲ ናይ ማጂ ማለት እዩ። እንተ ደኣ ደሊኽን ክትውስኻሉ ትኽእላ ኢኽን። ሕጂ እምበኣር እዚኣ ሕውስውስ ኣቢልና ኩሉ ናብ እቲ ቅመም ከም ተሓዋወሰ ኣረጋጊጽና ከዲንና ኣብ ህድእ ዝበለ ሓዊ ከነብስላ ኢና ማለት እዩ። ከምቲ ኣባሳስላ ኖርማል ናይ ሩዝ ማለት እዩ። እዚኣ ከዓ ድሕሪ 20 ደቂቕ ኣውፅያ ኣለኹ፣ ትሪኦ ኣለኽን ካብ ፎርኖ የውፅየ። እዚ ሕጂ ሓንቲ ክትጥንቀቓ ዘለክን ከቢድ ስለ ዝኾነ ከተውፅኦ ክተእትዎ ከለኽን ቁሩብ ጥንቀቕ ክትብላ ኣለክን። ሕጂ እምበኣረይ ከም ትሪኦ ዘለኽን ቁሩብ ማይ ኣለዎ፣ ቁሩብ እንደገና ከእትዎ ስለ ዝደለኹ ተመሊሰ የእትየያ ኣለኹ። ሕጂ ከዓኒ ዳርጋ 20 ደቂቕ ከምኣ ማለት እዩ ከጽንሓ እየ። ሕጂ ኣብ ፎርኖ ክኣቱ ከሎ ዝኾነ ነገር ጣዕሚ ናይቲ ኣብ ፎርኖ ድበስል ከዓኒ ፍልይ ዝበለ እዩ። ሕጂ ከምዚኣ ትሪኣ ዘለኽን ወላ ከፊትክን እውን ክተእትዎ ትኽእላ ኢኽን፣ ግን ነቲ ስጋ ንኽበስል ኣነ ከዲነ እትዮ። ሕጂ እዚኣ ከምዚኣ ወዲኣ ኣላ ማለት እያ። ሕጂ እምበኣረይ እዚ ከዓ ንሽትኒ መስርሒ ዝኾነኒ ማለት እዩ፣ ጉዕ ጌርና ንሰርሖ ማለት እዩ። ኣብዚ ክልተ ጉዕ ተጠቂመ ኣለኹ። እዚ ሃለፒኖ እዩ፣ ዝኾነ ዓይነት ጉዕ ክትጥቀማ ትኽእላ ኢኽን። ኣብኡ ከለኹ መቲረ እየ ደእትዎ፣ ወላ ሓንቲ እቲ ናይ ውሽጢ ፍረ ገለ ኣየውፅኦን እየ። ቀፂለ ከዓ ሓንቲ ኮሚደረ ተጠቂመ ኣለኹ። ሕጂ እቲ ኮሚደረ ድሕግዞ ቁሩብ ህድእ፣ ነቲ መሪር ናቱስ ቁሩብ ህድእ ንኽብል ይሕግዞ ማለት እዩ። ቀፂለ ከዓኒ ኣብዚ ዘእተኽዎ እዚ ሬድ ቺሊ፣ እዚ ፍሌክስ ናይ ጉዕ ማለት እዩ። እቲ ከም ዝተሰባበረ ከም ዝረኣኽንኦ ሓንቲ ማንካ ገይረሉ ኣለኹ፣ ንእሽተይ ማለት እያ። በርበረ ጸሊም ገይረሉ ኣለኹ። ኣብዚ ሕጂ ተደሊኽን ጻዕዳ ሽጉርቲ ክትገብራሉ ትኽእላ ኢኽን። ጨው ከዓ ኣይገበርኩሉን ማለት እዩ። ጨው ስለ ዘሙቶ ነቲ ናይ ጉዕ ማለት እዩ፣ ብጣዕሚ ከምዚ ማይ የውፀሉ ስለ ዝኾነ ኣብቲ ክንበልዕ ከለና ኢና ጨው ክንገብረሉ ዘለና። ኣብዚ ሕጂ ክንጥሕኖ ከለና ከዓኒ ወላ ሓንቲ ማይ ኣይነእትወሉን ኢና። በቲ ናይ ኮሚደረ ብኡ እዩ ክጠሓን ዘለዎ። ከምዚ ትሪኦ ዘለኽን ነዚኣ መሲላ ማለት እዩ። እዚ ሕጂ ምስ ሩዝ ክንቅርቦ ንኽእል ኢና። ከምዚ ከዓኒ ኩላተን ተዳልየን ኣለዋ። ከምዚ ትሪኦ ዘለኽን እቲያ ሩዝና በሲላ፣ እዚ ቁልዋና እውን በሲሉ ማለት እዩ። እቲያ ሽትኒ ድገበርናያ እያ። እዚ እቲ ብሽዕርያ ዝተሰርሐ ከምዚ እዩ ድኸውን ሕብሩ። ብጣዕሚ እዩ ደስ ዝብለካ፣ ወላ ኣብ ጣዕሚ ከማን ብጣዕሚ ጥዑም እዩ። ናይቲ ሽዕርያ ድቆሎ ነቲ ሩዝ ፍሉይ ጣዕሚ እዩ ድህቦ። እዚ ከዓኒ ሳላጣ ማለት እዩ፣ ምስ ኩሉ ደይትተርፍ። እዚኣ ድማኒ እቲያ ቁልዋና ኣብ ኦቨን ኣእቲና ደብሰልናያ ማለት እዩ። እዚኣ ከዓ ኣዝያ ጥዕምቲ፣ በቃ ካብቲ ኣብ ጋዝ ጌርና ነብስሎ ብላዕሊ ማለት እዩ ኣብ ስቶቭ። ኣብ ታሕቲ ብኦቨን ክኣቱ ከሎ ከዓኒ ፍልይ ዝበለ ጣዕሚ እዩ ድህቦ። እዚኣ ፈትና ኢኽን። እዚኣ ከዓኒ እቲያ ሽትኒ ድገበርናያ ማለት እያ። ሕጂ ርኢኽን እቲ ጨው ኣብዚ እንተ ደኣ ጌርክናሉ ከምዚ ኢሉ ፅቡቅ ኣይኮንን እዩ፣ ቅጥን ይብል ነቲ ማይ ፈልዮ ስለ ዝኾነ እዩ ጨው ኣይትግበራሉ ኢለክን። ከምዚኣ ከዓኒ ነዘን ዝሰራሕናየን ነዚኣ ይመስላ ማለት እየን። ኣዝዩ ጥዑም ምሳሕ ነይሩ። ኣነ ንምሳሕ እየ ሰሪሐዮ። ንድራር ወላ ንዝኾነ ኣጋጣሚታት እውን ክኸውን ይኽእል እዩ። ከምዚኣ ከዓ ነዚኣ ትመስል ነይራ ማለት እዩ። ፈቲኽንኦ ክትኮና ተስፋ እንዳገበርኩ፣ እንተ ደኣ ደስ ኢልክን ጠቓሚ ኮይኑ ረኺብክንኦ ከዓኒ ናብ ፈተውትኽን መሓዙትክን ሼር በልኦ ኢኽን። ክሳብ ብኻልእ ቪድዮ ድምለሰክን ከዓ ንኹልኻትክን ኣኣብ ዘለኽንኦ ሰሰናዩ።